ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሎሚ እምበኣር መበል 22 ክፋል ዕላል ወዲ ጀበሊ ሒዝናልኩም ቀሪብና ኣሎና። ወዲ ጀበሊ፣ እንቋዕ ደሓን መጻኻ ሎሚ እውን። እንቋዕ ደሓን ጸናሕኻ። ሕጂ መጀመርያ ግዜ ተመሊስና ብባህሊ ክንዛረብ። ሕጂ ኣነ ባህሊ ክብል ከለኹ ዓለማዊ ባህሊ እውን ክትብል ትኽእል ኢኻ። ኩሉ ዳርጋ ተተሓሓዘ እዩ ህዝቢ ዓለም። ብሓንሳእ ሕብረተሰብ ኮይኑ፣ ዳሕራይ ተፈላልዩ፣ ዳሕራይ ቆይሙ፣ ዳሕራይ ከኣ ተፈላልዩ፣ ዳሕራይ ቆይሙ፣ ሰብ ሓዉ ሰብ እዩ መጨረስታ ዝብል እምነት ኣለኒ ኣነ። ናተይ ርእይቶ እዩ። ሕጂ እንታይ በሃላ እየ፣ ቀደም ኣብዚ ገማግም ቀይሕ ባሕሪ እዞም ኣብ ከበሳ ዝቕመጡ ከባቢ ሰገነይቲ፣ መረታ ሰበነ፣ መረታ ቀያሕቲ፣ ወላ በዚ ለገጭዋ ንባሕሪ ወርዱ ነይሮም ይበሃል። ክበሃል ከሎ ቀደም ኣመራርጻ ናይ መርዓ ዝነበረ ኣብቲ ግዜ ዝነበረ መድረኽ ብቁንጅናኣ ብመልክዓ ጥራይ ዝኾነ ብስድራ ቤታን በተዓባብያኣን እዩ ስለ ዝነበረ፣ እንታይ ኢልዎ ጓሳ ስለ ዝነበረ ኣቡኡ ንቲ ጓሳ ጓል እከለ ንዓኻ ሕጽይትኻ እያ ኢልዎ። ንሱ ኸኣ ኣብቲ ግዜ እቲ ብባህሊ ይኸይድ ስለ ዝነበረ ኣቡኡ ዝመረጸሉ ስለ ዝቕበል፣ ኣቦኻ ክመርጸልካ ከሎ ድማ መን ዘዕበያ እዩ፣ ጓል መን እያ፣ ውሕልነት ናይ ገዛ ኣለዋ ዶ፣ ውሕልነት ናይ ሓዳር ኣለዋ ኢሉ በዲኣ ስለ ዝመዝና ዝነበረ በል ኢልዎ። እሂ እዛ ሰበይትኻሲ ሓቂ ብሓቂ ሰበይትኻ እንድሕር ኮይናሲ ንዚ ዝብለካ ዘለኹ ክትቅበል ኣለዋ ኢልዎ። ሓራይ ንዛ ቆልዓ ርእይዎ፣ እዚ ወደይ እዚኣ እያ ሕጽይትኻ፣ እዚኣ ሕጽይትኻ ንሳ ኣይትፈልጥን እያ፣ እስኻ ኢኻ ትፈልጥ። እስኻ ጓሳ ንሳ ጓሳ እንድያ። ክትከይድ ከለኻሲ በቲ ንሳ ዝገበረቶ ግምት ጌርካ ንዓኣ ኣሽሙር ናይ ሰነፋት ዘይኮነሲ ናይ መምዘኒ ክእለት ዘረባ ተዛረባ ኢሎሞ። ሕጂ ንሳ ቆሎ ትቆሉ፣ ቆሎ ትቆሉ፣ ቆሎ ቆልያ ኣብ ሰፍእ ትገብር፣ ቆሎ ናታ ቆልያ ኣብ ሰፍእ ትገብር፣ ካብቲ ናታ ቆሎ ትበልዕ፣ ጓጉድ ዝበሃል ኣሎ፣ ካብቲ ጓጉድ ድማ ማይ ትሰቲ። እናሰተየት ኮላ ምጽእ ኢሉ ሰላም ዝሓፍተይ ይብላ። ንሳ ኣይትፈልጥን እያ ሕጹያ ከም ምዃኑ። ሰላም ዝሓወይ፣ በጃኺ እንዶ ዘን ቆሎ ቆለውለይ። ሓራይ ቆልያ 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 ናቱ በይኑ ጌራ ካብ ናታ ትበልዕ። ዳሕራይ ንዘን ቆሎ ኣኪቡ በሊ ስምዒ ይብላ። እወ ሕጂ ማለት ሲሲ ልቦና ማለት እዩ። ልቦናኣ ንኽመዝኑ እዮም። በሊ ስምዒ ይብላ። ሓራይ ክሰምዕ። ነቦኺ ምስ መጹስ ከምዚ በልዮም። እንታይ ክብሎም? ቆሎ ሰፍኢ ሓሻ ሓሻ ብጋጉድ ማይ መጣቐሻ ወይ ዝበልናዮ ኮይኑ ፍርሻ በልዮም። ሕጂ እታ ዘረባ ካላ ተረዳ። እንታይ ይብጽሓኒ ኮይኑ ደኣ ከምኡ ዝብለኒ? ናይ ምምዛን ክእለትሲ እዚ ዝኾነ ሰብ ዝግምቶ ኣይኮነን። ቆሎ ሰፍኢ ሓሻ ሓሻ ብጋጉድ ማይ መጣቐሻ ወይ ዝበልናዮ ኮይኑ ፍርሻ። ሓሲብናዮ ነበረ ፋሕ ኢሉ ማለት ፈሊጣቶ እንድያ ንዓ በል ኢላቶ። ነቦኻስ ከምዚ በሎም። እንታይ ክብሎም? ቆልዓ ኮይኑ ዘይጠላቖም ዘሎ፣ እንጣጢዕ ኮይኑ ዘይናጠር ዘሎ፣ ፋሕ ነብሎ እንተበልኩምስ ፋሕ ነብሎ በሎም ነቦኻ ኢላቶ። ነቦኡ ከይዱ ኣቦይ ከምዚ ኢለየስ ከምዚ ኢላኒ፣ ሓቂ ብሓቂ ሰበይትኻ። መምዘኒ መርዓ ናይ ቀደም ከምዚ ነይሩ። ሕጂ እንታይ ኢና ንብል ዘለና? ኣመራርጻ ናይ ሎምን ኣመራርጻ ናይ ቀደምን ስለ ዝፈላለ፣ ሕጂ መብዛሕትኡ ግዜ እቶም ካብ ኣሜሪካ ዝነግሩና ሰበይተይ ከምዚ ገይራሃኒ፣ ሰበይተይ ኣይተኣማነነትን፣ ሱቕ ኢላ ናይ ምዕራባውያን ባህሊ ሒዛ ገለመለ። መጀመርያ ግዜ ቅድሚ ድሕረ ባይታኣ ብምንታይ ደኣ ተራኺቦም? ኣብኡ ከሎ ዝሽግር። ሰብሲ እንድሕር ብዙሕ ምሳኻ ክነብር ኮይኑ ኣነ መርዓ ክኸይድ ከለኹ ተለቂሐ እየ ንመርዓ ዝኸይድ፣ ክዳን የብለይን። ተለቂሐ ከራባታ ናይ ዓብዱ፣ ስረ ናይ ዓንዱ፣ ጁባ ናይ ወልዱ፣ ዱዱ። እወ፣ ኩሉ ገይረ ምስ ከድኩ እቲ ሰብ ሕጂ ብኽዳነይ እቲ ኣዕሚቑ ዝፈልጥ ብዕምቀት ክፈልጠኒ እዩ። እቲ ኣነፂሩ ዘይፈልጥ ግን እንታይ፣ ዋ፣ ኣታ ዝወዲ ዙሲ ፅቡቕ ስራሕ ኣለዎ ማለት እዩ። እታ ረእየሞ እቲ ከራባትኡ፣ ዋ፣ ረእየሞ እቲ እንድሕር ዝብል ኮይነ ማዕረ ኣተሓሳስባ እየ ኻ ዝነብር። ኣነ ድላይ እየ ዝገብሮ። ግን ኣነ ሕጂ እንታይ በሃላ እየ? እንታይ ኢሎም ይጠርዑልና እዞም ኣሕዋትና፣ እዞም ፈተውትና? ንዓና ከም ሓካይም ገይሮም፣ ንዓና ከም ኣረምቲ ገይሮም እንታይ ይብሉና? ሰበይተይሲ ጠባያ ቀይራ፣ ሰበይተይሲ ዘይትሰምዓኒ ኮይና፣ ደቀይ ዘረባይ ዘይሰምዑ ኮይኖም። ሕጂ እንታይ በሃላ እየ? ሰብ 20 ዓመት እንድሕር ከም ገይሩ ደሪቑ ማለት እዩ። ካልኣይ ክትሰርሖስ ኣይትኽእልን ኢኻ። ድሕር ደሪቑሲ፣ እንታይ ኢኻ ዝያዳ ክትገብረሉ ትኽእል? ዝደረቐ ነገር ቁሩብ ዘይቲ ወይ ግራሶ ጌርካስ፣ ቁሩብ ከምዚ ኣለምልም ኣቢልካስ፣ ንዕኡ ዝግብኦ ኢኻ ትገብር። በርከ ይምለስን እዩ። ንድሕሪት መሊስካ ክስታይ ክትገብሮ። ሕጂ ካብ ኣሜሪካ ዝመጻ ኣሕዋትና ኣብዚ ንዖም ይጠርዓሎም። ይረኽባና ንኦ ከምዚ ተዋዘይቲ ኢለን፣ እምበር ሓካይም ኢለን ዘይኮና፣ ኣነስ ትብለኒ ሓንቲ ጓል፣ ምሳሌ እዚ ናታ ኣረኣእያ እዩ። ኣሜሪካዊት ኮይነ እየ ኣብ ኣሜሪካ። ኣሜሪካዊት ኮይነ፣ ኣሜሪካዊ ዘበለኒ እንታይ እዩ? ኣቦይ ብንእሽተይ ስለ ዘምጽኣኒ፣ ስለ ተመላለስኩ እየ ትግርኛ ክኢለ እምበር፣ መካይተይ፣ ጠላይን፣ እስፓኞላ፣ እዞም ስፓኒሽ፣ መካይተይ እዚአን ስለ ዝኾና፣ ናተን ባህሪ ስለ ዝጸለወኒ፣ ልክዕ ከምኡ ካይዳ ስለ ዝፈል፣ እዚ ሰብዚ ብምንታይ መሪጽኒ ይፈልጥን፣ ካብ ዓዲ መጺኡ ተመርዒኒ ኢላ። ቀሊል ዘረባ ኣይኮነን። ኦኬ፣ ሓራይ መርዓ ገለ መለ፣ ወላ ብዙሕ ዘረባ የድልየን። ፈትየያ፣ ፈትየኪ፣ ደሓን። ኣነ እውን ዕድመይ ኣኺሉ እዩ፣ መበል 30 ስለ ዝበጻሕኩ፣ ንሱ እውን ኣርባዓታት ኣትዩ ኢልና ተመርዓና። ኣሜሪካ ምስ ከድና፣ ነደይ ምሰል ኢልኒ። ወይለየ ኸ፣ ባዕልኺ ሕጸቢ፣ ባዕልኺ ኮስትሪ፣ ቆልዓ ዓብዪ፣ ካብ ገዛ ኣይትውፅኢ። እዋ። እንታይ እዩ ዝተበልኮስ ባህሊ? ወይለ። ከምዚ ባህሊ ትኣምን ድሕር ኮይንካ፣ በዚ ባህሊ ዝዓበያ ዘይትምርዖ። ኣነ ዜግነት ናይ ኤርትራ እዩ ዘለኒ እምበር፣ ባህሊ ናይ ኤርትራ፣ ዜግነት ናይ ኤርትራ ዘራርባ፣ ዜግነት ናይ ኤርትራ እዩ ዘለኒ እምበር፣ ኣነ ኣብ ኣሜሪካ ስለ ዝዓመኹ፣ ብዙሕ ባህሪ ናይ ኣሜሪካ ስለ ዝወሰድኩ፣ እዚ ናህካ ጭቆና እየ ዝሓስቦ። ጭቆና ኣይኮነን ካ ኢሉኒ። ባህልና እዩ። ተጸቐጥ ዝብል ባህሊ እንታይ ደኣ? ጸብሒ ባዕለይ ክሰርሕ፣ ቆልዓ ባዕለይ ክሓዝል፣ ካብ ገዛ ውፅኢ ትውፅኢ፣ እዚ ኣምነሉን እየ ምስ ተባሃልና፣ በሊ ኣነ ይደልየክን እያ ተባሂልና ተፋቲሕና ኢልሃኒ። ሕጂ ነዚኣ ተመሊስካ ኣሜሪካ ከይድካ ንስኻ ድላይካ በይንኻ ክትዕንድር ኣብ ልዕሊኣ እንድሕር ኣብያካ እንታይ ዶ ገይራካ? ተቐደም ዝመረጽካ እዩ። እታ ጓል ኣንስተይቲ መሰል ኣለዋ፣ እቲ ወዲ እቲ ዘዋርኻ ኣይከውን። ንሱ መሰል ኣለዎ፣ እቲ ዘዋሪትካ ኣይትኸውን። ኣብኡ እንዲና ንኣቱ ዘለና። እዚ ግን ድሕሪ ምስ ኮነ ኣይኮንካን ትገብሮ። ድሕሪ ምስ ወለድካ ኣይኮንካን ትገብሮ። መጀመርያ ግዜ ባህርያት ናይቲ ሰብ ክተጽንዕ ናቱ ክእሎ። በርከት ትደልዮ ዘለኻ ፎር ፊውቸር እንታይ ክትሃንጽ ትደላ? ንስኻ ንዝመጽእ ግዜ እንድሕር ክትጸንዕ ቪዚብል ስታዲ ክትገብር ኣለካ። ዘይረአ ኣይኮነን። ንጹር መጽናዕቲ ትገብር። እንታይ እዩ? ወዲ መን እዩ? ኣበይ ዓብዩ? ምባል ኮነ ውሪ ኣይኮነን። መን ኣዕብይዎ? ካብ ወጻኢ መጺኡ ማለት ትድርብያ ኣለኻ ማለት እኮ ኣይኮነን። ኣብ ወጻኢ ኩሉ ሰብ ሓደ እዩ ማለት ኣይኮነን። ካብ ወጻኢ እውን ጥዑይ ክመጸካ ደሊ፣ ሓዳር ዝደሊ፣ ጥራይ ናይ ኣሜሪካ ቴክኖሎጂ እምበር ናይ ኣሜሪካ ጽልዋ ዘይብሉ ሰብ ከ ኣሎ። ክመሃር እዩ ከይዱ። ትምህርቲ ድማ ንኹሉ ሓደ እዩ ዝብጽሖ። ባህሊ ማለት ናህካ መለለይ እንድዩ። ናቱ መለለይ ዘየጥፍአ ሰብ እኮ ትቦ ኢኻ። ሕጂ እንታይ ማለት እየ? እቲ ዝመጠ ዓይነት ናይቲ ሰብ ናይ ምጽናዕ ክእለት ክህልወካ ኣለዎ። እንድሕር ዳሕራይ ከምዚ ኮይነ ትብል ኮይንካ። ከምዚ መጸ ምጻእ ዝብል ሰብ ከ ኣሎ እኮ። ንምሳሌ ጓል ጎቢዛ እያ፣ ከምኡ ዝብሉ ገዛ ኣለዉ ሕጂ። ኣኺላ እንድያ። ዋላ እቶም ዘማኽሩኻ እኮ ከጥፍኡኻ ክእሉ እዮም። ከምዚ ከምዚ ደልዩስ ካብ ኣሜሪካ መጺኡ እንድሕር ከም ሓባ፣ ዋላ ሓደ፣ ክንዲ ሰብ ኣኺላ እንድያ። ዝኾነት ኮይና እንድያ። ሓባ። ናይ መጽናዕቲ ክእለት ዘይብሉ። ዋእ፣ ስቕ ኢለ ደኽባ፣ ካብ ለሱ። ከምዚ ያለካ ስቕ ኢልካ ደርጋፍ ዓርኪ ዝበሃል እዚ። ወይ ዛዕጋፍ ኣተሓሳስባ ዘለዎ ዓርክኻ እንተኾይኑ፣ ከመይ? ካብ ዝብል ኣሎ ካልኣይ። ከመይ? እንታይ ዝኾነ እዩ? ዋ ብርሃነ ጓልካ እኳ እያ ኣብ ሕቖኻ ዝወፀት ፍለጦ እባ እንታይ ዝኾነ እዩ ባዕለይ ወረ ክሪኦ ዓድሞ እስከ ሓደ መዓልቲ ዝብሉ ኣዕሩኽትኻ ኣለዉ። እወ፣ እወ። ኣለዉ ከዓ እቲ ናይ ኣተሓሳስባ ፀገም እኮ እዩ እዚ። ኣሎ ከዓ ሕጂ እታ ካልኣይቲ ከዓ ክንምልሳ እናተመላለስና እዛ ማዕዝኪ እቲ ሓደ ዓይነት እታ ጓለይ ደኣ ሓደ ካብ ኣሜሪካ ዝመፀ እንድሉ ሃባ ሃባ ወላ ትኸይደልካ ኣኺላ እንድያ ዋ ገለ ተልካ ኩሎም እንዶ ዕድላት ርኢ ብዕድላት ርኢ ተመርዐወሲ ድሓይሲ ከምዚ ኮይነ ዶ በሃል እዩ እሞ ሕጂ እንታይ ማለት እየ? እዚ ኩሉ ኣብ ኣሜሪካ ዝግበር ዘሎ ጌጋታት ብከምዚ ዓይነት ኣገባብራ እዩ። እቶም ብልክዕ ዝተመርዓዉ ሰባት ብልክዕ ተኸባቢሮም ይነብሩ ኣለዉ። እቶም ብዘይልክዕ ኣገባባት ዝተራኸቡ ድማ ዘይልክዖም ድማ ውፅኢቱ ኣብ ኣሜሪካ ረኺቦሞ ተጠላሊሞም ቆልዓ በይኑ ይዓቢ ኣሎ ገለ መለ። ሕጂ እንታይ ማለት እየ? መጀመርያ መሰረት ክዕረ ኣለዎ። መሰረት ማለት ድማ ቅድሚ ቃል ኪዳን ምእሳርካ ዓይነት ናይቲ ሰብ ክትፈልጥ ኣለካ። ሕጂ ዝብል ዘለኹ ኣነ ልክዕ ይሰርሕ እየ ማለት ኣይኮንን። እዚ ልክዕ ኩልና እንተ ንመርፆ ማለት እየ እምበር ኣነ ሕጂ ፀፍ ኢለ ወይ ሓደ ኣብነታዊ ሰብ ኮይነ ማለት ኣይኮነን። ግን ኣነ እንታይ እየ ንብል ኣለና ከምዚ እንተዝሓይሽ ማለት እየ እምበር ምናልባት እዚ ዘረባ ናተይ ኣይልክዕን ዝብሉ ሰባት እውን ይህልዉ። ክላስ ሰይደ ዝፀልል እዩ ዋ ስጋ መርዓኹም ዝበሃል ዘሎ እዩ እውን ኣሎ። ክላስ ተኳቶ እዩ ዋ ዝብኻ እኮ ኣለዉ። ወላ ዝፈለጥካ ደፎ ነሱ ዝብሉ እዚ ናህና ሓሳብ ሕጂ እዚ ስራሕ ሲኢኑ ሃሎ ዝብሉኻ ኣለዉ። ሕጂ ከምኡ ይትበሉኒ ከዓ ኣይትብልንኻ ተቕበሎ ኢኻ እሱ እውን ኣለዉ ከዓ ወይ እዚ ሰብኣይ ዝወደይ ካይተምሃረ ከሎ ንፉዕ ሰብኣይ ዝብሉኻ ከዓ ኣለዉ። ሕጂ ኩሉ ማዕረ ስሙዝ ዝበሃል የለን፣ ፐርፌክት ሰብ የለን። ኩሉ ሰብ ክቕበለካ ኣይክእልን እዩ። ገሊኡ መን መምህር ገይርዎ እዩ? ኣነ መምህር ኮይነ ኣይኮንኩን ሕጂ ዝዛረብ ዘሎ። ከምዚ ይረኣየኒ እየ ህዝቢ ዘለኹ። ሕጂ ምናልባት እወ እቲ ሰብሲ ፅቡቅ ገይሩ ምእንቲ ከኽብረና ገለ ፈልጥ እየ ኖ ማእዝን ናይ ኣህዛብ ከትሕዝ ማእዝን ናይ ባህሊ ከትሕዝ ኣነ ኣይክእልን እየ። ግን ኣነስ እንድዒ በታ ዘይተምሃርኮስ ከምዚ ዓይነት ይረኣየኒ እዚ ማለት እየ። ሕጂ ብቐዳማይ ደው ኢላ ሃላ ነበረት ሓንቲ ነዊሓ እኳ ኣዕሊላሃኒ። እንታይ እያ ትብለኒ ዘላ ብሓፂሩ? ጓል ኣንስተይቲ ስለ ዝኾነትን ጓል ኣንስተይቲ ኣይኮነትን ተጣቢቓ። ምሽ ኣለካ ከም ፆታዊ ክስታይ ኣይኮነን። ወዲ ተባዕታይ ስለ ዝኾንኩ ኣነስ ደቂ ተባዕትዮ እዮም ዝብደሉ ክብል ኣይክእልን እየ። ዋ ንሳ ግን ከምኡ ኢላሃኒ፣ ደቂ ኣንስትዮስ ናይ ኣዴታትና ኣይንወርስን ኣለና ኢላ። እንታይ ማለት እዩ? ዒባ ክትጉድጉድ ኣይኮነትን ትድለ ዘላ። ሕጂ ወላ ኣብ ደገ ኣብ ኤሮጳ ትኹን ኣሜሪካ ትኹን ኣብ ኩሉ ክፍለ ዓለም ዘላ ዒባ ኣይኮናን ድሕሪት ክምለሳ፣ ኣጣል ክሕልዋ ኣባጊዕ ኣይኮናን። ቀደም ዝገበሮ ኣዴታትና እዩ፣ ምስ ስልጣነ ዝኸይድ እዩ። ግን እንታይ እያ ትብል ዘላ? ዓቕሊ፣ እቲ ዓቕሊ ንመን ከሊእዎ? እዚ እኮ እዩ ዘሎ ሕጂ እቲ ዘረባ። ንድሕሪት ኣዴታትና ክንብል ከለና ኢላ ባዕላ። ኣብቲ ኣዴታትና ዝነበሩ ተገዛእቲ ናይ ሰብኡተን ዝሃረምዎን ይተሃረማ፣ ኣስናነን ወላ የርግፍዎን ኣይኮነን። ዓቕሊ ግን ዝበሃል ኣሎ። ዓቕሊ፣ ጥበብ፣ ሜላ ከመይ ጌራ ንሰብኣያ ትሕዞ? ተረዲእካ ኣለኻ? ሕጂ እዚ ናይ ኣዴታትና ኣይሓዝናን። እስኪ በጃኻትኩም እዚ ተዛረቡሉ ትብል ኣላ። ናይ ኣዴታትና ትብል ከላ ዓቕሊ፣ ተፃዋርነት፣ ትርጉም ሓዳር ምፍላጥ። እወ፣ ኖ፣ ኖ፣ ልክዕ እንድዩ ዘረባ እዚ፣ ንሳ ናታ ልክዕነት እንድያ ተዛሪባ። እወ። ብዙሕ ልክዓት ኣሎ። ብዙሕ ልክዓት ተኣኪቡ ድማ ዝበለፀ ልክዕ ከምፅእ ይኽእል። ኮንቨርሴሽን ዝበሃል ኣሎ። ምዝርራብ ፅቡቅ እንድዩ። ናተይ ከም ዝመስል ምሽ ትብለኒ? እወ። ኣነ ከዓ ናተይ ከም ዝመስል፣ ናይቲ ሳልሳይና ከም ዝመስል፣ ኣየናይ ኮነ ይሓይሽ ካብዚ ሰለስቲኡ? ወይ ተወሃሂዱ፣ ምናልባት ተፀሚቑ፣ ሓደ ኣብ ክውንነት ተመርኮሰ፣ ኣብ ክውንነት ተመርኮሰ ክመፅእ ይኽእል። ሕጂ ኣነ እንታይ በሃላ እየ? ወላ ኣብዚ ሕብረተሰብ፣ ኣብ ዝኾነ ሕብረተሰብ ናይ ዓለም፣ ዓሻ ለባም ዝበሃል ኣሎ። ባህሪ እዩ። ንምሳሌ ዓሻ ዝተኸሎ ነይነቕሎ ይበሃል። ሕጂ እንታይ ማለት እዩ? ዓሻ ዝተኸሎ ልክዕ ተኺሉ ማለት ኣይኮነን፣ ይደርቕ ኣሎ ማለት እዩ። ሕጂ እንታይ ወሱር ስለ ዝሰድድ ንዕኡ ንምትካል። ሕጂ እንታይ በሃላ እየ? መጀመርያ ግዜ ዓቕሊ ከም ዘለዋሲ ቅድም ኢኻ ክትፈልጥ ዝግባእካ። ዓቕሊ ዘይብለን ኣዋልድ ዶ የለዋን? ኩሉ ዶ ዓቕሊ ኣለዎ እዩ ብዛ ዓዲ? ወላ ደቂ ተባዕትዮ እሞ ኣብ ክልቲኡ እንድዩ። ንሳ ብናይ ኣንስትዮ እንድያ ትዛረብ ዘላ። እወ። ናይ ደቂ ኣንስትዮ እባ ክንውድእ። ዓቕሊ ዘለዋ ጓል ኣንስቲ ናይ ምምዛን ክእለት ኣእምሮ ክህልወካ ንስኻ። ሰብ እኮ ከከም ድላይ ኣይኮነን ዝነብር ዘሎ። ከከም ትሕዝቶ ኣእምሮኡ እኮ እዩ ዝነብር፣ ወላ ኣብ ስራሕ፣ ወላ ኣብ ናብራ፣ ወላ ኣብ ገለ። ሕጂ ሰብ ኩሉ እንታይ ይደሊ ኣሎ? ጸፍ ክብል ቀቲልዋ፣ ሓሪድዋ፣ ሓሪዳቶ፣ ኢልዋ፣ ጨኒቕዋ፣ ገለመለ። እዚ ኣብ ዓለም ዝነበረን ዘሎን እዩ። ምኽንያቱ ማዕረ ጌጋኻን ማዕረ ልክዕኻን ኢኻ ትነብር። ሕጂ ንሕና ንብል ዘለና ልክዕ ከምዚ እዩ፣ ዘይልክዕ ከምዚ እዩ ንብል ኣለና። ክልቲኡ ድማ ተፈጢሩ እዩ ኣብ ዓለም። ንምሳሌ ልክዕ እንተ ደሊኻ ልክዕ ክትክእል ኣለካ። ልክዕ እንተ ዘይክኢልካ ኣብቲ ዘይልክዕ ከኣ ትኣቱ ኣለኻ። እዚ እኮ ኢና ንብል ዘለና። ሕጂ ግን ልክዕ ክትደሊ ከለኻ ግን ጻዕሪ እዩ። ቅድሚ እቲ ነገራት፣ ቅድሚ እቲ ኢንጌጅ ምግባር፣ ቅድሚ ርክብ ምግባር፣ ቅድሚ መርዓ ምግባር እንድሕር ዓቕሊ ኣለካ ማለት እዚ ናይ ዓቕለኛታት እዩ። ክተጽንዕ ክትክእል ኣለካ። ነቲ ፋሚሊ፣ ነቲ ኣካይዳ ናይታ ቆልዓ፣ ባህሪ ናይታ ቆልዓ ክተጽንዕ ብጥርሑ የለን። ብኽልቲኡ ወገን፣ ብኽልቲኡ ጾታ። ጓል ኣንስተይቲ ምሉእ መሰል ስለ ዘለዋ፣ ምሽ ተዛሪብና ዓንተቦይ እንታይ ኢልና? እታ ጓል ንምሳሌ ነቲ ወዲ ትፍትሾ። ኢልና። ከምቲ ንሱ ክፍትሻ ዝደሊ ትፍትሾ። እንታይ ኢልና ዓንተቦይ ተዛሪብና? እታ ጓል ትወፍር ነስመራ። ንኽትዕውል ኣይኮነትን ትወፍረላ። ነቲ ኣብ ገዛ መጺኡ ዝሓተተላ ትከታተለላ። ትከታተለላ። ንምንታይ ትከታተለላ? ናይ ዓቕለኛታት እዩ። መናብርታ ስለ ዝኾነ ስቕ ኢልካ ዝግበር ኣይኮነን። ብግዚኡ ዝግበር እዚ ናይ ግዝያዊ ጸወታ ዘይሕጋዊ ስራሕ እዩ። ንሱ መጽናዕቲ የድልዮን እዩ። ግዝያዊ ዓወት እዩ። ስቕ ኢልካ ግን ሓዳር ናብራ ክትገብር እንድሕር ደሊኻ መጽናዕቲ ክትካይድ ናይ ለባማት እዩ። ምኽንያቱ እታ ጓል ከይዳ ትሪኦ፣ ወላ ንመሓዙታ ትርኢ፣ ኪድ እስኪ በጃኻ ረእየለይ እውን ትብላ። መሓዛ እውን ናህካ ጽቡቕ እዩ። ውይ ኣቲ መሓዛይ እንታይ ደኣ ኣለዋ። ሕጂ ዕድል ናይ ሰብ ክንሰብር ኢልና ዘይኮነ፣ ተበላሸው ኣሕዋትና እውን ኣለዋ። ኩለን ኣሕዋትና እንድየን። ተበላሸው ኣሕዋትና ዘይግድሰን ኣለዋ። ስቕ ኢለን ምስ ሰብኣይ ዝዘራ። ሕጂ ዙረት ብጣዕሚ ጻድቃናት ወይ ብጹኣት ኮይንና ኣይኮንና ንዛረብ ዘለና። ከምኡ ጌጋታት ኣሎ። ንሳተን ከኣ ናተን መስመር ኣለወን፣ ናተን ኣካይዳ። ምስኣ ዝኸይድ ንዓኣ እዚ ከም ዘየድልያ ተረጋግጽ። ተጽንዕ ኣላ። ኦ፣ ኣየድልየክን እዩ መሓዛይ ከኣ ትብላ። ዋ፣ ምስተን ካብተን ዓዋሉ ናይ ስዊደን ዝወርዳ እንድያ ገለ እንታይ ኢላታ። ሕጂ ሽዓ እያ ተጽንዕ። ጓል ሰብ ተኾይና ናብ ኣዲኣ ትኸይድ። ምሽ ኢለካ፣ ኣንተ ወይ ኣደይ የይ፣ እቲ ብቐዳማይ ዝመጸና ወዲ ንዓይ ደልዩሲ ምስ ሓንቲ ጓል። ጥንቃቐ ሕጂ። ማለት እንታይ እዩ? ወይለከይ፣ እንታይ ክገብር ኢኸ ኢኸ? እንድዒ ስቕ ኢሉ ባጽዕ ክንከይድ ኢና ምሳኺ ገለመለ ኢሉ፣ ኣእጋራ ሕዛ ገለመለ ኣእዳዋ ሕዛ። ዋይ፣ ጓለይ ድሒንኪ። በለ ክመጽእ ከሎ ካልእ ዘረባ ክንዛረብ ኢና። ክመጽእ ኢልና ምሽ? ኳሕ፣ ኳሕ፣ ኳሕ። ሰናይት ኣላ ዶ? ወላ፣ ኮፍ። ሃ፣ ሰናይት፣ ከመይ? እቲኣ መጻንሒት፣ እዚኣ መንበሪት እንዲ ደልይወን። ጽቡቕ። ብዙሓት ግን እንታይ ኢሎም፣ ወዲ ጀበልሲ ናይ ብሓቂ እቲ ዝዛረቦ ሲ ሓቂ ድዩ? ማለት ከምዚ ምህዝ እንዳበለ ድዩ ዝዛረቦ ዘሎ? ንኣብነት ኣብ መርዓ ክትሓቶ ከለኻስ ኣይተመርዓኹን፣ ከም ዘይተመርዓወ እዩ ዝዛረብ። ሕጂ ናይ ብሓቂ ድዩ ወይስ ከም እናመሃዘ ዝብሎ ነገራት እዩ፣ ፊክሽን እዩ ኢሎም ኣለዉ። ናይ ብሓቂ ዲኻ ዘይተመርዓኻ? ኖ፣ ኖ፣ ናይ ብሓቂ ክኸውን ክኽእል፣ ናይ ብሓቂ ዘይከውን ዝኽእል፣ መጀመርያ ኣብዚ ተራኺብና ዘላ ንዋዛን ንርእይቶታን ናብ ምሃብ ስለ ዝኾነ፣ በዓል ሓዳር እውን ክትኸውን ትኽእል ኢኻ። እወ፣ በዓል ሓዳር ክኸውን ይኽእል፣ በዓል ሓዳር። ሕጂ እንታይ ማለት እየ? ብኻልእ ኣዘራርባ እንታይ ማለት እየ? ሕጂ ንሕና ንዛረብ ዘለና ብዛዕባ ናተይ ምምርዓው፣ ብዛዕባ ናህካ ምምርዓው ዘይኮነሲ፣ ዘለና ኣረኣእያ በዚ ኣካይዳ ኣሕዋትና ዝብሉና፣ ኣብ ልዕሊኦም ዘለና ኣረኣእያ ንምዝራብ እንዲና ንዛረብ ዘለና። እወ። ንሕና ተመርዒና ኣይተመርዓናን፣ ምናልባት ተዋስኦ ኸውን፣ ተመርዒ ኸውን ይኽእል፣ ተመርዒ ኸውን ይኽእል፣ እሱ ፕራይቬት ንዓይ ዝምልከት እንድዩ። ግን እቲ ዝበለጸ እንታይ በሃላ እየ፣ ኣነ ሰብ ከማይ ይኹን ኣይኮንኩን ዝብል ዘለኹ። ሰብሲ ከምቲ ዝደለዮ ክኸውን እንድሕር ደልዩስ ከጽንዕ ኣለዎ። ማለት ንጹር መጽናዕቲ ከካይድ ኣለዎ። ብጥርሑ ዝመጽእ የለን። ኣነስ ኣብ 20 ዓመት ዝኾኖ ለብዘበን ከጽንዖ ክኽእል ኣለኒ። ድሕር ጽቡቕ ደልየ ማለት እዩ። ባዕሉ ፈልጥን መጽናዕትን ከሎ ባዕሉ ክላ ከም ዝመጸ ምጻእ ዝብሉ ምሽ ኣለዉ። ከም እሱ ክጉህ የብሉ። ከም ዝመጸ ምጻእ እንድሕር ኮይኑ ዓለም ብማዓኮራ ትምጻእ፣ ብርእሳ ትምጻእ ባዕሉ ዝገበሮ እዩ። ግን ኣነስ ኣብ ዓለም ልክዕ ዝኾነ ሓዳር፣ ልክዕ ዝኾነ ኣካይዳ፣ ዘረባ ይሰምዑ ንቆልዑ እንድሕር ኢለ ንጹር መጽናዕቲ በርካ ዓቢ ነገር እየ ዝደሊ ዘለኹ። ሰለማዊ ሓዳር፣ ሰለማውያን ቆልዑ፣ ሓዳራ ተኽብር ሰበይቲ እንድሕር ዝደሊ ኮይነ ብጥርሑ የለን። ስልካ ካብ ባይታ ዝወርድ ኣይኮን። ክመርጽ ክኽእል ኣለኒ፣ ኣመራርጻ ክፈልጥ ኣለኒ። መሪጽካ እውን ትኸውን ማለት እዩ። እዋ፣ እዋ፣ ክመርጽ ኣለኒ። ንሱ ማለት እንድዩ። ዳሕራይ ብዛዕባና ክዛረቡ። ሕጂ ኣነ ኣይተመርዓኹን ኢለ ኣብዚ ዕድመ እዚ ተመርዖ እንድሕር ኢሎምካ፣ ሕጂ ክትምርዖ ኣይትኽእልን ኢኻ፣ ኣየጥዕመልካን እዩ መርዓ። ሕጂ እንታይ ትእክብ እዩ ዝበሃል። እሞ ሓደ መዓልቲ ሲ ሳርፕራይዝ ትገብረና ኢኻ። ከምኡ ይረአየኒ ኣሎ ኣነ። በዓልቲ ቤትካ ሒዝካያ ክትመጽእ፣ ደቅኻ ሓደ ክልተ ሰለስተ፣ ንዓኻ ዝመስሉ ጽቡቓት ቆልዑ ሒዝካ ክትመጸና ሲ ከምኡ ከም ሳርፕራይዝ ክትገብረና ዝደለኻ ትመስል ኣለኻ። ምናልባት ሰበይተይ ንማስ ሜድያ ዘይትበቅዕ እንተኾነት ከ፣ ጥራይ ንዓይ ትበቅዓኒ ኣብ ገዛ እንተኾነ። ዋ፣ ደሓን፣ ንዕድልና ኖ፣ ኖ፣ ደሓን ዝበሃል ዘየለ። እቶም ቆልዑ ሒዝካ ክትመጽእ ትደሊ። ምሽ ኣሎ ገለ ሕጂ ናብራ ናይ ገዛና ከይረአ መብዛሕትኡ ግዜ ትጸጸረ ካምቻ ገይረ እንድየ ዝመጽእ ሹቕ። እወ። ግን ከም ናብራይ ግን ከምቲ ሳርፕራይዝ ትገብረና፣ ወላ መኪና ሒዝካ እውን ክትመጽእ ትኽእል እኳ ሓደ መዓልቲ። ኣሃ፣ ተለቂሐ። ተለቂሕካ ድዩ? እወ። ተመርቂሕካ ድዩ? እወ። ኣነ ሳርፕራይዝ ይጽበ ኣለኹ፣ እቶም ተኸታተልትኻ ከምኡ። ምናልባት ክገርመኩም ይኽእል። እወ። ኣነ እውን ዮናስ ከም ወደይ እየ ዝርእየካ፣ ነዞም ቆልዑ እውን ከም ደቀይ እየ ዝርእዮም። ዕብየት ዶ ክሰጓ ኮይነ ክንወልደኩም ንኽእል ንኸውን እንዲና። ክገርመካ ዝኽእል፣ ኣነ ካብ ገፊሕ ገዛ ገፊሕ ልቢ እየ ዝምነ። ካብ ጽብቕቲ ማኪና ኣነ ጽቡቕ ኣተሓሳስባ ምነ። ካብ ብዙሕ ገንዘብ ሕልናይ ዘይወቕሰኒ ገንዘብ ክሕዝ ይምነ። ካብ በይነይ ክበልዕ ምስ ውጹዕ ሓወይ ክበልዕ እደሊ። ከምኡ ዓይነት ሕልና ስለ ተሸኪመ ዘለኹ ብዙሕ ኣብ ብልጭልጭ ዘለኒ ረኣያ ውሑድ እዩ ማለት እየ። ኣብ ብልጭልጭ ኣይኣምንን እየ። እቲ ናተይ እምነት እንደ ዘረጋ ንስኻ እቲ ጽቡቕ ናትካ እቲ ዓለማዊ ኣድማሳዊ ዝኾነ ኣዘራርባ እንዲኻ ኣዛርባ። ኣነ ክልቲኡ እየ ኣድማሳውን ሃይለ መለኮታውን ብሓንሳእ ሓዋዊሰ እየ ዝዛረበካ ዘለኹ። ንወዲ ሰብ ከዕግቦ ዝኽእል ውሽጣዊ መንፈስ እዩ። ብዘየገድስ እምነታት ውሽጣዊ መንፈስ ማለት ንናብርኡ ኣሚኑ ዝነብር እንድሕር ኮይኑ ሰብ ሃብቲሙ እዩ፣ ዋላ ስኡን ይኹን። ገንዘብ ኣኪቡ ባርያ ናይ ገንዘቡ እንድሕር ኮይኑ ሃብታም ኣይኮነን፣ ርኹብ እዩ። እስከ ወዲ ጀበሊ፣ ኣብ ኩዕሶ ከመይ ኢኻ? ኩዕሶ እግሪ። ኩዕሶ ፈቱ እየ። ናይ የነይቲ ጋንታ ኢኻ ደጋፊ? ኣነ መብዛሕትኡ ግዜ ኣንፈት እዩ ዘለኒ እምበር ከምዚ ኣጻፊፈ ዝፈልጦ ነገር ኣብ ዓለም ውሑድ እዩ። ትጻወት ነርካ ዶ ንእሽተኻ? ኖ፣ ኖ። ሕጂ ከም በዓል ኦፍሳይድ ገለ መለ ትጻወት ዶ ነርካ? ይጻወት ኣይነበርኩን። ግን ይርኢ ነይረ እወ። ኩዕሶ እንተተጻዊተ ከምዚ ኣደይ ካይስበር ትፈርሃኒ። ወይ ድማ ኣመጋግባ። ኖ፣ ኖ፣ ኣመጋግባናሲ ከምዚ ሽሮ ገለ ኣደስ ገለ ስለ ዝኾነ ቀልጢፉ ክስበረኒ እዩ ዳሕራይ። መብዛሕትኦም እዞም ስጋ ዝበልዑ ወለ ጸባ ሰትዮም ይጻወቱ ነይሮም። ይተኣማመኑ እዮም፣ ኖ? ፈጺምካ ኩዕሶ ኣይትቐልዕን ነይርካ? ከመይ ገይረ? ሓምሊ እናበላዕካ ዶ ኩዕሾ ትቐልዕ ኢኻ? ዳሓይ ምስ ተሰብረ ሓምሊ ክጽግኖ ዘይክእል? ብርኪ ካልኣይ ጠስሚ ክትገዝእ ስለ እንታይ በሊዑ ድዩ እዚ ኩሉ ዝጻወትን ዘሎ ኣጋኒንካዮ ኢኻ? ኖ፣ ኖ፣ ዋኹም ኣይትበል። ሓምሊ? ጽቡቕ እንዲማ ሓምሊ። ንሕና እኮ ብስእነት ግራጅዌት ዝወሰድና ሰባት ኢና። ቦቶም እኮ ኢና ነርና። በይንኻ ዲኻ ትሽገር ነርካ እሞ? በይነይ ሽገር ዘይኮነ እንታይ መሲሉካ? ኣነ ተሸጊረ ትብል እኮ እቲ ምግቢ ዝኮነ ዘሕርቐካ። እቲ ምግቢ ሲ ካልእ እናተመነኻ እቲ ሓምሊ ክመጸካ ከሎ እዩ እምበር እቲ ሓምሊ እኮ ዳሕራይ እኮ ኢና ኣሚንናሉ። እንዳቦይ ወልዳይ ወይ እንዳቦይ ሓሰን በጊዕ ክኣቱ ከሎ እንድሕር በኽየ ኣደይ ክትክትክተኒ ኣነ ሓምሊ እንዳኻ ተፈጢርካ ኢላ። ኣብ መንደቕና ሒዘ ይበኪ፣ እዚ በጊዕስ ብገዛና ዘይኣቱ ኢለ። ትምኒት ብጣዕሚ ናይ ስጋ ትምኒት ነይሩኒ፣ ከይጠዓምክዎ ከኣ ኣሪገ። ወላ ሕጂ? ኖ፣ ሕጂ ይበልዕ ኣለኹ ማለት፣ ወይ ዘረባ፣ ኖ፣ ኖ፣ ወይ ዘረባ ጻፊፈ እንዴ፣ እዞም ሓፊስ ጸብሒ ዝገብሩ ገለ ዕድሙኒ እዮም ምእንቲ ክዛረብ ገለ። ሕጂ ዳርጋ በልዕ ኣለኹ፣ ምናልባት ተሪር ናብታ ኩዕሶ ክንምለስ ሕጂ። ሕጂ ንመን ይፈቱ መሲልካ? ቼልሲ። ቼልሲ። ባው፣ ናይ መዓቂ። ግን ጎል ክትኣቱ ከላ፣ ጎል ክትኣቱ ከላ፣ ኣብ ሰኪዐት ምስ ኣተወት ምሽ ሪኣ ይነግሩኒ። ንስኻ ኸ ባዕልኻ? ኣነ ደኣ ዘየጻፍፍኮ ኦፍሳይድ እያ ብሉኒ። ኦፍሳይድ ዘይምፍላጠይ ከመይ እያ ኦፍሳይድ? ቅድሚ ኩዕሶ ሓሊፉ ወይ ልክዕ ቅድሚትን ድሕሪትን ዘለዋ ኩዕሶ። እዋ። ሎሚ ኩሉ መፅናዕቲ ከም ዘድልዮ፣ ሜካኒክ መፅናዕቲ የድልዮ፣ ኩዕሶ መፅናዕቲ የድልዮ። እዚ ሕጂ ትዛረቦ ዘለኻ ሲ ወዲ ኣስመራ ኮንካ እንዲኻ ዓቢኻ? ዋ። ሕጂ እዚ ገሊኡ ሲ ሓቁ ድዩ ከምዚ ዘሎ ሲ ወላ ድራማ እዩ እውን ንብሉኻ እኮ እዮም ዘለዉ። ነዚ እኮ እዩ። ኣይፈልጥን እየ እንታይ ድዩ መሲልዎ ሰብ። መብዛሕትኡ እዚ ኣብዚ ሕብረተሰብ ወላ ብደረጃ ናይ ዓለምና እንታይ ድዩ መሲልካ ናይ ብጥርሑ ምንባር ሰብ ኣሚኑ። መብዛሕትኡ ናይ ብጥርሑ ምንባር ዘይኮንካዮ ዘይመሰልካዮ። ሕጂ ደኺምና እምበር ኣነ እኮ ከምኡ በልኩ። እዚ ሕጂ እንደረ ሓደ ሕጂ ዶ ኣነ ክብለካ ፋብሪኬት ገይረ ኣቦይ ሽዱሽተ መርከብ ነይርዎ። ዋ። ዋ፣ ብዘይ ብጥርሑ እዩ ዘረባ። ዋ። ኣነ 12 ካሜራ ነይሩና። መንደቕ ውደ ኣበይ ሰርቲፊኬት ኣበይ ኣሎ ዶ ክብሉኻ እዮም። የለን። ሕጂ ሰብ እዚ ድኪምዎ በዚሑ። ኣነ ወዲ ዓበይቲ እየ፣ ኣነ ወዲ ንእሽተይ ዝብል ተሳኢኑ። ሕጂ ደቂ ንኣሽቱ ከም ዘለዉ ኸ እኮ ኢና ንገልጽ ዘለና። እምበር ዓቢ ብኣፍካ ምዃን ደኣ መሊኡ እንድዩ። ኣነ ሕጂ ኣቦይ መራክብ ነይርዎ፣ መራክብ ምስ ነበሮ መዓስ ደኺና መስለክ? 1963 መርከብና ኣብ ካናል ስዌስ ምስ ጠለቐት ሽዑ እዩ ድኽነት ተሓንቂና። እምበር ኣነ ደቂሰ ከለኹ ብሳሎን ኣቦይ እታ ሰራሕተኛና እንድሕራ ተሲኣና ካብ ስራሕ የውፅኣ ነይሩ። ሓቒፋ እያ ትወስደኒ ነይራ። ስለምንታይ ተሲእክዮ? ሕጂ ዘረባ ብጥርሑ እዩ። እወ። ሕጂ እንታይ ይብሉኻ? እንድሕር ወረሲ ካብ ንጹግ ሰብ መጺእኳ፣ ንጹግ ኣብ ሕብረተሰብ ዘይእሙን ሰብ መጺእኳ፣ እንድሕር ዘይተስተውዕል ኮይንካ፣ ከባእሰካ እውን ይኽእል እዩ። ሰብሲ እንታይ እዩ? ስለምንታይ እዩ ከምኡ ኢሉ? ሕጂ ምሳሌ ኣነ ክብለካ፣ ሕጂ ንምሳሌ ንበል። ትማልሲ ይብለካ፣ ሓንቲ ፈረንሳዊት መኪና ገይራ እናኸደት ኮላ፣ ፊስካ ገይራ ጸዊዓኒ። እዋ፣ እንታይ ዝኾነት እያ? እንታይ ተዋ? ኤምባሲ። ፊስካ ገይራ ጸዊዓኒ፣ ቆንጆ እያ፣ ገለ መለ፣ ፈትየካ ኢላኒ። ብድሕሪት ደይብ ኢላኒ፣ ከይደ ሻምቦ ተሓጺበ ገለ መለ፣ ምስኣ ሓዲረ 300 ዶላር ሂባኒ። ሕጂ ናይ ሚዛን ኣብ ርእስኻ ትእቱ። ስለምንታይ ሰብኣይ ስለ ተሳእነ ድዩ በስመራ? እዚታት ክተእትዎ ኣለካ። በይኑ ዝጸውዐቱ በይኑ ሰብኣይ ድዩ ዘሎ ብዛ ዓዲ? እንታይ ፍልጠት ስለ ዘለኹም ኢላኒ እንድሕር ዘይልካ፣ ዘዘብዝብካ እንድሕር ተዛሪብካ፣ እዚ ኩሉ ሽው ዘረብሎ ሓቂ እዩ። ሓቂ ዝዛረበ ኣሎ፣ ወላ ንግዲ በዓል ሕጂ ሓቂ ድዩ? ካብ ዱበይ ዘምፅዎ ኣቑሑ ሕጂ ንገዛ ሰብ ኣብ ማተር ስለ ዝኣምን ዘሎ፣ ካብ ሓቂ እናረሓቐ እዩ ዝኸይድ ዘሎ። ማተር ማለት ነገራዊ እምነት ማለት እዩ። ክገብር እየ ገለ እንድሕር ኢልካ፣ ንምሳሌ ገዛ ሕጂ ወይ ኣቑሑ ኣብ ድኳን ክሸጠልካ ከሎ፣ እንታይ ኣይትቕደድን እያ እዩ ዝብለካ። ኮፍ ምስ በለት ሰበይትኻ ከምዚ ዓፂፋ ቡን ክትሻዕ ትቕደድ። ጣዕ ትብል። ጣዕ ትብል። እዚኣ ባዕለይ ኣብ ህንዲ እያ ተሰሪዓ። ብክንደይ ገዚእኻ? ብ18። ንሱ ብክንደይ ገዚእዋ? ብ2 ቅርሺ። ዳሕራይ 20፣ 2 ቅርሺ እየ ዝኸስበልካ ዘሎ ዝብለካ ሓቂ ድዩ ዝመስለካ? ሕጂ እዚ እንታይ ማለት እዩ? ዲፕሎማሲ ኣተሓሳስባ ማለት እዩ። ሕጂ ተቐቡል እዩ ብዓለም። ሕጂ እዚ ሰብ ዝብሎ ብሽኡ ድማ ኣነ ወዲ ዓበይቲ እየ፣ ኣነ ወዲ ራእሲ እየ፣ ኣነ ወዲ ገለ እየ፣ ገለ ሰብ ብሕሰት ስለ ዝምልክዕ ዘሎ እዩ። መመልክዕ ዘረባ እዩ እምበር ዝኾንካዮ ምዝራብ ነውሪ ኣይኮነን። ነብሲ እውን ይዕርፍ። ትሕልናስ ይዕርፍ። ኣነ የብለይን ግን ሰብ እየ። ኣነ የብለይን ግን ሰብ እየ። ኣነ ይሓስብ እየ፣ ዕድል ኣይሃበንን። ኣነ ክፈልጥ ደልየ ነይረ፣ ባይታ ስኢነ፣ ግዜ ሓገዘንን ማለት ነውሪ ዘለዎ እዩ። እወ፣ ነውሪ የብሉን ከዓ። ግን ሕጂ እንታይ እዩ ተቆፂሩ? ገሊኦም ሕጂ ሓሱ ማለቶም እንድዮም፣ ከምዚ ኢለ እንድሕር ተዛሪበካ፣ ኣደይ ስኡን እየ ገለ እንድሕር፣ መን ከብድኻ ረጊፁ እኳ ኣብሉኻ? ዘይትሕሱ ማለቶም እዮም። መዓስ ከብደይ ረጊፆም እንተዛሪበ? ናብራይ እኮ እየ ገሊፀሎም። እንታይ ገደሰካ እሞ? እንታይ ክምልኡልካ? እወ፣ እወ፣ ብጥርሑ ላዕሊ ዘይትኸውን ማለቶም እዮም። እንታይ ደኣ ዘይበልኩ? ዝብልካ፣ እንታይ ገደሰካ? ዋ፣ ኣለኒ ዘይዝብሎ። እንታይ ይገብረልካ እዚ? እንታይ ክምልኡልካ? ሕጂ እንታይ ማለት እየ? ዓለምሲ ብዘይኮነ እያ ተኣሳሲራ። ዘይኮነ፣ ኣነስ ስኡን እየ፣ ግን ሰብ እየ። ኣነ ስኡን እየ ክፈልጥ ሞኪረ። ኣነ ልክዕ እየ ከምዚ ኮይነ። ኣነ ኣቦይ የዕበየኒ፣ ኣቦይ ኣጋጣሚ ነደይ ፈቲሕዋ። ሰብ መፍትሒ እውን ይነግረካ እዩ ሓውካ፣ ዋላ ሓደ ሰብ ሰብ እንዳኣሉ፣ እስኻ ንፋዕ እምበር፣ ክንደይ ተፈትሑ ኣዴታቶም ተፈትሓስ ሰብኡት ኮይኖም እንድዮም ሕልና እውን ይቡኻ። ግን ብሕሶት ምስ ደኸመት ሰብቲ ዋላ ምኽሪ እውን ትስእን። ኣብ ዘይኮንካዮ ትነብር ሙሉእ ዕድመኻ ኣብ ሕሶት ትነብር። ስለዚ ንነብስኻ ሓቂ ምእማን ሓጢኣት ድዩ? ኣነ የብለይን። የብለይን ማለት ከዓ ነውሪ ይኮን። የብለይን፣ ኩሉ የብለይን ይብል ኣለኹ። ኦክስጅን ኣለኒ፣ ጥዕና ኣለኒ፣ ዓይኒ ኣለኒ፣ ጸጋ ዝሃበኒ ፈጣሪ ኣለኒ። ግን ኣጋጣሚ ኮይኑ እዚ ኣብ ዓለም ዘሎ ነገራት ዝተሰርሐ ክውንኖ ይከኣልኩን ማለት ነውሪ ይኮነ። ግን ክሓስብ ይኽእል እየ፣ ክሓስብ ይኽእል እየ። ዝዛረቦ ዘለኹ። እዋ፣ ሕጂ እንታይ እዩ መሲልካ? መብዛሕትኡ እዚ ሕብረተሰብና ይኹን እዚ ህዝቢ ዓለም እንታይ ይኣምን መሲልካ? ብልጭልጭ ማለት እንታይ ማለት? ብደገ ተጠሚትካ ብደገኻ ትምዘን። ዘረባኻ ማዕረ ይኹም እዩ። ዘብልጭልጭ ዘረባ ትዛረብ። ኣቦይ ነይርዎ፣ ኣቦይ ሃብታም እዩ። ዋላ ሓደ ካብ ሰብ ንደልዮ የብልናን። ወይ ንስኻ ብሃቡኒ ኢድካ ብግንባርካ ውፅእ እውን ይኸውን። ከብድኻ ሓምሊ ምላዮ፣ ዝባንካ ወዲ ኣቦ ይርኣዮ ዝበሃል ኩሉ እቲ ብሂላት ናይ ቀደም። እዋ፣ ኣሎ ዝእረም፣ ኣሎ ማለት ኣይኮነን ሕጂ። እዋ፣ ኣሎ ዝእረም፣ ኣሎ ዘይእረም። እዋ። ሕጂ ከብድኻ ሓምሊ ምላዮ፣ ዝባንካ ወዲ ሓሱ ማለት እዩ። ናይ መሳፍንቲ ዘረባ እዩ። ከብድኻ ሓምሊ መሊእኻዮስ ሓምሊ ነውሪ ኣይኮነን። ነቢያት እውን ይበልዕዎ ነይሮም። እዋ። ጽባሕ ንግሆ ክትቅየር ትኽእል ኢኻ። ወላ ሓደ ሓምሊ ተመሲሕና ኣጋጣሚ ኣቦይ ደሞዙ ውሑድ ስለ ዝኾነ ኣይኣኽለናን እዩ ማለት። ሕጂ እንታይ ይዕርፍ? እቲ ነብስኻስ ይዕርፍ። ግን ብሕሶት ትነብር ተኾይንካ ትጠራጠር ኢኻ። ዋላ እታ ነብስኻ እውን ኣይትኣምናን ኢኻ። ሕጂ እንታይ ማለት እየ? ኣብ ዝኾንካዮ ምንባርሲ ዕረፍቲ። ላዕሊ ምጥማት መሰል እዩ። ትድይብ ተኽኢልካ ጠምት። ግን ላዕሊ ጠሚትካ እውን ታሕቲ እንድሕር ዘጽድፈካ ኮይኑ ቅድም ታሕቲ ትጥምት። ንምንታይ መስለካ ታሕቲ ትጥምት? ትሕተኻ ዘሎ ምስ ረኣኻ ሓደጋታት ከም ዘሎ ትፈልጥ። ነታ ዘለኻያ ተመስግን። ላዕሊ ጥራይ እንድሕር ጥምት ኮይንካ ኸዓ ኣይትጠምት ዘይኮነ ላዕልን ታሕትን ተጠምትካ ታሕቲ ትጥምት ተመስገን። ላዕሊ ጥምት ከርክቦ እየ መሰልካ እዩ። ግን ዘይኮንካዮ ምዃንስ እንታይ ይገብረልካ? እሺ፣ እሞ ሎሚ ቁም ነገር ኢና ዕሊልና ዘለና ወዲ ጀበሊ። ኣዝና ነመስግን። መበል 22 ክፋል እዩ። ኣብ መበል 23 ከዓ ካብዚ ዝሓሸ፣ ቅድሚ ሕጂ እውን ዘይበልናዮ ኣርእስቲ ሒዝና ክንቀርብ ተስፋ ንገብር። ሎሚ ግን ክብረት ይሃበልና ወዲ ጀበሊ፣ ዕድመን ጥዕናን ንምነየልካ።